ክረምቲ ናይ ወጋሕታዊ ልበይ ረስሪስዎ ብናቱ ሳህሊ። ክረምቲ ናይ ወጋሕታዊ ልበይ ረስሪስዎ ብናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እንዳተጋህደለይ። ከምቲ ናይ ወጋሕታዊ ልበይ ረስሪስዎ ብናቱ ሳህሊ። ከምቲ ናይ ወጋሕታዊ ልበይ ረስሪስዎ ብናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እንዳተጋደለይ። ከምቲ ናይ ወጋሕታዊ ልበይ ረስሪስዎ ብናቱ ሳህሊ። ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። ኣሜን፣ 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 ኣሜን። Thank you, Lord. Thank you, Lord. Thank you, Lord. ሃሌሉያ። እግዚኣብሔር ሆይ ንባርኸካ። እግዚኣብሔር ሆይ ልዕል ልዕል ነብለካ። ሃሌሉያ። ንስኻ ክትከብር ዝግባኣካ ኣምላኽ ኢኻ። ንስኻ ክትነግስ ዝግባኣካ ኣምላኽ ኢኻ። ንስኻ ልዕል ክትብል ዝግባኣካ ኣምላኽ ኢኻ። ሃሌሉያ። እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብእኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ። ንሱ ነህዛብ ፍትሒ ከውጻሎም እዩ። ኣይክጭድርን፣ ድምጹ ዓው ኣቢሉ ኸኣ ኣብ ኣደባባይ ኣይከስምዕን እዩ። ጭፍሉቕ ሻምቢቆ ኣይክሰብርን እዩ፣ ተኻኺ ጥዋፍ ድማ ኣይከጥፍእን እዩ። ፍትሒ ብሓቂ የውጽእ። ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን ኣይሕለልን፣ ደሴታት ከኣ ሕጉ ክጽበያ እየን ይብል። ሃሌሉያ። Thank you, Lord. Thank you, Lord. ንስኻ ክትከብር ዝግባኣካ ኣምላኽ ኢኻ። ሃሌሉያ። ንስኻ በይንኻ ዝኾንካ ንጉስ ኢኻ። ንስኻ በይንኻ ዝኾንካ ልዑል ኢኻ። ሃሌሉያ። ብጸጋን ብፍልጠትን ጎይታና መድሓኒና ኢየሱስ ክርስቶስ ደኣ ዕበዩ። ንእኡ ሕጅን ንመዓልቲ ዘለኣለምን ክብሪ ይኹኖ። ኣሜን። ብጸጋን ብፍልጠት ጎይታና መድሓኒና ኢየሱስ ክርስቶስ ደኣ ዕበዩ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ፣ ንስኻ ማእከልና ስለ ዘለኻ ንዕብየካ ኣለና። ሎሚ እውን ትምዕደና፣ ትመኽረና፣ ትብለና ነገር ስለ ዘለካ፣ ተጸግወና ነገር ስለ ዘለካ፣ ብኸንቱ ስለ ዘይኣኻኸብካና ነመስግነካ ኣለና። ህያው ዝኾነ ቃልካ፣ መንፈስ ቃልካ፣ ሓይሊ ቃልካ፣ ጸጋ ቃልካ ክትለቀልና እግዚኣብሔር ኣምላኸ፣ ቁጻር ነፍሲ ወከፍና ክትፈትሕ፣ ልቢ ነፍሲ ወከፍና ክትዛረብ እግዚኣብሔር ኣምላኸ፣ በጺሕና ምውጻእ ዘይኮነስ እግዚኣብሔር ሆይ ተማሂርና፣ ትምህርቲ ረኺብና እግዚኣብሔር ኣምላኸ፣ ተሳጊርና ክንወጽእ ብቓልካ እግዚኣብሔር ሆይ፣ ብመንፈስካ ብጸጋኻ ጎይታ ናባኻ ንጽልይ ኣሎና። ሎሚ ኣብ ህይወትናን ብህይወትናን ትገብሮ ነገር ስለ ዘለካ ንዕብየካ ኣሎና። ስለ ኩሉ ክብሪ ንዓኻ ንበይንኻ ይኹን፣ ብኢየሱስ ክርስቶስ ስም ኣሜን። ሃሌሉያ። የሱስ ጎይታ እዩ። እስኪ ንጎይታ ክብሪ። ሃሌሉያ። የስ ዝግብኦ ስለ ዝኾነ ንሱ። ሃሌሉያ። ሎማዓንቲ ሓደ ነገር ክንመሃር ኢና። ንሱ ድማ ኣርኣያ የሱስ ክርስቶስ ንዓና ዝብል። ኣርኣያ የሱስ ክርስቶስ ንዓና። የሱስ ክርስቶስ ኩሉ ሳዕ ኣርኣያ ናህና እዩ። ንዓና ኣርኣያ ዝኸውን ብኩሉ ነገር የሱስ ክርስቶስ እዩ ዝተገድፈልና። ከምቲ ኩሉ ግዜ ንብሎ እውን የሱስ ክርስቶስ እዩ ኣርኣያ የሱስ ክርስቶስ ንዓና። መጽሓፍ ቅዱስ ኣብዚ ከነንብቦ ዝጸናሕና ብጸጋ ብፍልጠትን ጎይታና መድሓኒና የሱስ ክርስቶስ ኩሉ ሳዕ እንታይ ግበሩ እዩ ዝብለና? ዕበዩ። ብምንታይ? ብፍልጠት ጎይታና፣ ብጸግኡን ብፍልጠቱን ጎይታናን መድሓኒናን የሱስ ክርስቶስ ይብል። ስለዚ ዝፈለጥና ወላ እንተፈለጥና ንመን ኢና ንፈልጦ መስለኩም? ክርስትና ንየሱስ ምፍላጥ እዩ። ክርስትና ንኻልእ ምፍላጥ ኣይኮነን፣ ወይ ንኻልእ ምርዳእ ኣይኮነን፣ ወይ ክነይ የሱስ ናብ ካልእ ምስጋር ዝበሃል የለን። ካብ ሓይሊ ናብ ሓይሊ ተኸድና ናብ የሱስ ኢና። ካብ ጸጋ ናብ ጸጋ ተኸድና ናብ የሱስ ኢና። ካብ ፍልጠት ናብ ፍልጠት እንተኸድና ናብ የሱስ ኢና። ካብ የሱስ ዝዓቢ ወላ ሓደ ስለ ዘየለ፣ የሱስ ዘይብጻሕ ኣዝዩ ሰፊሕ ስለ ዝኾነ፣ ብፍቕሪ ይብለና መጽሓፍ ቅዱስ፣ ንሓቂ እንዳሰዓብና ናበይ ንዕበይ ዝብለና? ናብቲ ርእሲ ዝኾነ ክርስቶስ ንዕበ ይብለና። ብፍቕሪ ንሓቂ እንዳሰዓብና ናበይ? ርእሲ ዝኾነ የሱስ ክርስቶስ እዩ። እቲ ክብጻሕ ዘለዎ፣ እቲ ላይን፣ እቲ ሕንጻጽ የሱስ ክርስቶስ እዩ እቲ ክብጻሕ ዘለዎ። ክብሪ ንኣምላኽ ይኹን። ስለዚ ዝፈለጥና እንተፈለጥና፣ ዝተሰበኽና እንተተሰበኽና፣ ዝተምሃርና እንተተምሃርና ንየሱስ ክርስቶስ ኢና ንምሃሮ። ብደንቢ ንየሱስ ክርስቶስ ምፍላጥ እዩ ክርስትና። ንየሱስ ክርስቶስ ጽቡቕ ጌርካ ምርዳእ እዩ ክርስትና፣ ካልእ ኣይኮነን። የሱስ ክርስቶስ ጎይታ እዩ። ስለዚ ዕቤትና ንየሱስ ክርስቶስ ኣብ 2 ቆሮንጦስ 3:18 እውን ከምኡ ኢልና፣ ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ እንታይ ንገብር ኢና ኢሉ? ንልወጥ ኢና። ብመስትያት፣ ሕጂ ብቓል ኣምላኽ ማለት እዩ። ብቓል ኣምላኽ ጌርና ህይወትና እንዳረኣና፣ ብቓል ኣምላኽ እንዳተማሃርና፣ ብቓል ኣምላኽ እንዳተሰበኽና፣ ብቓል ኣምላኽ ጌርና ሲ ስም እግዚኣብሔር ይባረኽ። ናብ መን ኢና ንልወጥ ብላ ኣሎ? ካብ ክብሪ ናብ ክብሪ እንተኸድናስ ናብ ምስሊ ኣርኣያኡ ኢና። ናብ ካልእ ኣይኮንካን ትልወጥ፣ ንክርስቶስ ከመይ ጌርካ ትመስሎ። መስትያት ጌርካ ርኢኻ ተተኾሓልካ እንተተኾሓልካ፣ ዝጸበቕካ፣ መስትያትና ቃል ኣምላኽ እዩ። ስለዚ ብኡ ጌርና ዝተኾሓልና እንተተኾሓልና፣ ዝጸበቕና እንተጸበቕና፣ ዝተመዓራረና እንተተመዓራረና፣ ዝተመሃርና እንተተመሃርና፣ ዝፈለጥና እንተፈለጥና፣ ዝተሰበኽና እንተተሰበኽና ሲ ናብ ምስሊ ኣርኣያኡ እዩ፣ ናብ ካልእ ኣይኮነን ይብለና ኣሎ። ናብ ካልእ ኣይኮነን። ናበይ ደኣ? ናብ ምስሊ ኣርኣያኡ። ልክዕ ንዕኡ ምእንቲ ክንመስሎ፣ ንዕኡ ምእንቲ ከነብርሆ፣ ንዕኡ ምእንቲ ከነንጸባርቖ፣ ንየሱስ ክርስቶስ ኣብ ህይወትና ብምልኣት በሪሁ ምእንቲ ክረአ፣ ከቢሩ ምእንቲ ክረአ፣ ምስሊ ጎይታ የሱስ ክርስቶስ ኣባና ንሱ ክደምቕ ምእንቲ። የሱስ ክርስቶስ ጎይታ እዩ። ስለዚ ካልእ ወላ ሓንቲ ነገር ክርስትና ከምዚ የለ። መጽሓፍ ቅዱስ ልበስዎ ይብለና፣ ምሰልዎ ይብለና፣ ኣብርህዎ፣ ኣንጸባርቕዎ ዝብለና ብኹሉ ንየሱስ ክርስቶስ እዩ። ካልእ ኣብ መጽሓፍ ቅዱስና ወላ ሓደ የብልናን። እቲ ኣብ ክርስቶስ ዝነበረ ሓሳብ እውን ኣብ መን ሃልኹም ይብለና? ኣባኻትኩም ይሃልኹም ይብለና። ወላ ሓሳብ እውን እንተኾነ ሲ ዝማዕበለ ሓሳብ እንተሃለወና ሓሳብ የሱስ ክርስቶስ ክህልወና እምበር ክንዩ ዝኸይድ ካልእ ሓሳብ ወላ ሓደ የለን። እቲ መስፈሪና ናይ ክርስትና የሱስ ክርስቶስ እዩ። እቲ መዐቀኒና ናይ ክርስትና የሱስ ክርስቶስ እዩ። ስም እግዚኣብሔር ይባረኽ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ድማ ይሃልኹም። ናይ የሱስ ክርስቶስ ኣተሓሳስባ ተተለወጥና፣ ብምርዳእ ሓሳብኩም ተለወጡ ብለና። ነዛ ዓለም እዚኣ ኣይትምሰልዋ ብለና። በተሓሳስባና ዝተለወጥና ወላ እንተተለወጥና ሲ ሓሳብ የሱስ ክርስቶስ ከነማዕብል ተዘይኮይኑ ካልእ ሓሳብ ክንሓስብ ኣይኮነን። የሱስ ክርስቶስ ጎይታ እዩ። ስለዚ ክርስትና ናብ የሱስ ክርስቶስ ምዕባይ እዩ። ንየሱስ ክርስቶስ ምምሳል እዩ። ክብሪ ንኣምላኽ ይኹን። እዚ መጽሓፍ ቅዱስ ዝነግረና። ስለዚ ኢና ድማኒ ኩሉ ሳዕ እንመሃሮ። ትማሊ ንመን ኢና ተማሂርና ይመስለኩም? ንየሱስ ኢና ተማሂርና። ዝሓለፈ ኩሉ ግዜያት እንመሃሮ ንመን ኢና እንመሃሮ? ንየሱስ ክርስቶስ ኢና እንመሃሮ። ካልእ ትምህርቲ ይብልናን፣ የሱስ እዩ ትምህርትና። ከም በሎ ነቲ ጎንኹም ዘሎ፣ ካልእ ትምህርቲ ይብልናን፣ የሱስ እዩ ትምህርትና በልዎ። ካልእ ትምህርቲ ይብልናን፣ የሱስ እዩ ትምህርትና። ካብ የሱስ ዝበልጽ ኣሎ ድዩ ብሩኻት? ካብ የሱስ ዝበልጽ የለን። ካብ የሱስ ዝበልጽ ወላ ሓደ የለን። ክብሪ ንኣምላኽ ይኹን። እቲ ብሉጽ ልዕሊ ኩሉ ዝኾነ የሱስ ክርስቶስ እዩ። ስለዚ በዚ መልክዕ እዚ ሎማዓንቲ ድማ ንየሱስ ክርስቶስ ክንመሃሮ ኢና። ኣርኣያ የሱስ ክርስቶስ ንዓና እንታይ እዩ? ገለ ክፋል ኣርእስቱ፣ ከምዚ ኩሉ ሳዕ እንመሃሮ ንየሱስ ክርስቶስ ብኩሉ ሸነኻት፣ ሎማዓንቲ ድማ ብገለ ሸነኽ ድማ ክንመሃሮ ኢና ንየሱስ ክርስቶስ። ክብሪ ንኣምላኽ ይኹን። ኢሳያስ 42 ካብ ጥቕሲ 1 ስጋብ ጥቕሲ 4 ንዕኡ ክንርኢ ኢና ሎማዓንቲ። መጽሓፍ ቅዱስ ኣብዚ ሓሳብ እንታይ ይብል? እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲረ ኣለኹ። ንሱ ነህዛብ ፍትሒ ከውጻሎም እዩ ይብል። የሱስ ክርስቶስ ጎይታ እዩ። እንሆ ዝድግፎ ባርያይ። ቀዳማይ እንታይ ኢለ ኣለኹ? ባርያ እግዚኣብሔር ኣብ ኣምላኽ ዝድገፍ እዩ። ቀዳማይ ባርያ እግዚኣብሔር ኣብ እግዚኣብሔር ዝድገፍ እዩ። ኣብ እግዚኣብሔር ዝድገፍ እዩ። ኣብዚ መጽሓፍ ቅዱስ ኣሎ ዝድግፎ ባርያ ኢልዎ። ዝድግፎ ባርያ እዩ። ዝድግፎ ባርያ ኢልዎ። ስለዚ ደገፉ የሱስ ክርስቶስ ኣብ መን ነይሩ? ከም ሰብ ኮይኑ ኣብዚ ምድሪ እዚ ክመላለስ ከሎ ብልዐይሲ ፍቓድ እቲ ዝለኣኸኒ ክገብር እዩ እንዳበለ ሙሉእ ብሙሉእ ኣብ መን እዩ ዝውከል ነይሩ መስለኩም? ኣብ ኣቦ ይድገፍ ነይሩ። ክጽልይ ከሎ ኣምላኸይ እንዳበለ ይጽልይ ነይሩ። ኣእዳዉ ኣልዒሉ ተመርኪኹ ድዩ ኣቦይ እንዳበለ ኣምላኸይ እንዳበለ ሙሉእ ብሙሉእ ኣብ ኣቦ ተደጊፉ ከም ሰብ ኣብዚ ምድሪ እዚ ክመላለስ ከሎ ተደጊፉ ኣብ ኣምላኽ ኣነ ኣይኮንኩን ዝገብር ዘለኹ ኢሉ ኣቦይ እዩ ኣባይ ኮይኑ ዝገብር ዘሎ ኢሉ ሙሉእ ብሙሉእ ደገፉ ኣብ መን ነይሩ? ኣብ ኣምላኽ ነይሩ። የሱስ ክርስቶስ ጎይታ እዩ። ካብዚ እንመሃሮ ነገር እንተሃለወ ንዓና ባርያ እግዚኣብሔር ወይ ድማ ክርስትያን ሙሉእ ብሙሉእ ኣብ ኣምላኽ ክድገፍ ይግብኦ። ሙሉእ ብሙሉእ ፍርቂ ብፍርቂ ደይኮነ፣ ኣብ ልቦናኻ ኣይትጸጋዕ ኢልና ኣሎ መጽሓፍ ቅዱስ። ባዕለይ ይፈልጥ ኣይትበል ኢልና ኣሎ መጽሓፍ ቅዱስ። ኣምላኽ ዘሐጉሶ ባህ ዘብሎ ሙሉእ ብሙሉእ ኣብኡ ክንድገፍ ከለና እዩ፣ ኣብኡ ክንውከል ከለና እዩ። ነብሰይ ባህ ዝብላ ባርያ ኢልዎ። ንምንታይ? ኣነ ዝድግፎ ስለ ዝኾንኩ። ማለት እሱ ኣብኡ ስለ ዝድገፍ ኣብ ኣምላኽ፣ ኣምላኽ ይደገፉ። ካልእ ደገፍ የብሉን። ብገዛእ ርእሱ ወይ ብቕልጽሙ ብሓይሉ ኣለኒ ዝብሎ ደገፍ ወላ ሓንቲ ነገር የብሉን። ሙሉእ ብሙሉእ የሱስ ክርስቶስ ንዓና ኣርኣያ ዝኾነሉ ሓደ ነጥቢ እንታይ እዩ? ኣብ ኣቦ ተደጊፉ ይመላለስ ነይሩ። ኣብ ኣምላኽ ወዲቑ ይመላለስ ነይሩ። ወላ ባህ ዘይብሎ ነገር ዝመስል ነገር እንተተረኽበ ፍቓድካ እምበረይ ፍቓደይሲ ኣይኹን ይብል ነይሩ። ከም ፍቓድካ እምበር ከም ፍቓደይ ኣይኹን እንዳበለ ኣብ ፍቓድ እግዚኣብሔር ኣብ ኣምላኽ ምሉእ ብምሉእ ይውከልን ይድገፍን ነይሩ። ንሕና ድማኒ ኣብ ትሕት ኢሉ ክዛረብ ከሎ ከምኡ ዝብሎ ዘሎ ሕሩየይ ነብሰይ ብኡ ባህ ዝብላ ኢልዎ። ኣቦ ኣምላኽ ባህ ዝብሎ ነገር ብኸመይ እዩ እንተኢልኩም ንሕና ምሉእ ብምሉእ ኣብኡ ክንድገፍ ከለና እዩ። ክንድገፎ ከለና ምሉእ ብምሉእ፣ ብምሉእ ልብኻ እዩ ዝብል መጽሓፍ ቅዱስ። ምሉእ ብምሉእ ኣብኡ ክንድገፍ ከለና ኣምላኽ እዚ ባህ ዘብሎ። እዚኣ ዝኽእላየ እንብሎ ነገር ብቕልጽምና ብሓይልና እንኣትወሉ እንወፀሉ እንጎየሉ ነገር ገለ ዘይብልና ክኸውን ከሎ፣ ገለ ዘይብልና ክኸውን ከሎ በዚ ባህ ይብሎ፣ ደስ ይብሎ። ነፍሰይ ባህ ዝብላ በዚ ባርያይ እዚ ኢሉ መንፈሰይ ዘሕድረሉ ኢሉ መንፈሱ እውን ዘዕዝዘሉ ጸግኡን ቅብኣቱን ዘዕዝዘሉ እግዚኣብሔር ንኸምዚ ዝበለ ሰብ እዩ። ኣብኡ ንዝድገፍ ኣብ ልቦናኻ ኣይትጸጋዕ ኢሉ፣ ባዕለይ ይፈልጥ ኣይትበል ኢሉ፣ ኣብ ኩሉ መገድኻ ደኣ ንዕኡ ሕሰብ ኢሉ፣ ንሱ ድማ ኣካይዳኻ ከቕንዕ ኢሉ። የሱስ ክርስቶስ ጎይታ እዩ። ዳዊት ሓደ ግዜ ከምዚ ኢሉ ዘሚሩ፣ ረድኤተይሲ ካበይ እዩ ዝመጸኒ ኢሉ። ረድኤተይ ካበይ እዩ ዝመጸኒ? ኣዒንተይ ናብ ኣኽራን የልዕል ኣለኹ ኢሉ። ኣዒንተይ ናብ ኣኽራን የልዕል ኣለኹ። ረድኤተይ ካበይ እዩ ዝመጸኒ ኢሉ። ረድኤተይ ኢሉ ባዕሉ መሊሱ ሽዑ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ኢሉ። ካብቲ ሰማይን ምድርን ዝገበረ እግዚኣብሔር ካብኡ እዩ ዝመጸኒ ኢሉ። ካብ ካልእ ክመጸኒ ተስፋ ዝበሃል የብለይን ኢሉ። መጽሓፍ ቅዱስ እንታይ ኢሉ ኢሳያስ ክዛረብ ከሎ እቶም ዘምልኽዎም ድማ ኸማታቶም እዮም ኢልዎም። ድሕር ደኣ ናብ ኣኽራን ትጥምት ኮንካ ናብ እምኒ ተጠሚትካ እምኒ ኮንካ ኢኻ ትተርፍ። ኣብ ሰብ ዝውከል ርጉም ይኹን ኢልና ኣሎ። እግዚኣብሔር ሙሉእ ብሙሉእ ትውክልትና ኣበይ ክኸውን እዩ ዝደልዮ? ኣብኡ ክኸውን እዩ ዝደልዮ። ደገፍና ሙሉእ ብሙሉእ ኣብ መን ክኸውን እዩ ዝደልዮ? ኣብኡ ክኸውን እዩ ዝደልዮ። ኩሉ ስጉምትታትና ብኡ ክኸውን እዩ ዝደልዮ እግዚኣብሔር። ባህ ዘብሎ እግዚኣብሔር ኣብኡ ክንድገፍ ከለና እዩ። እግዚኣብሔር ደስ ዘብሎ ሙሉእ ብሙሉእ ኣብኡ ክንጽጋዕ ከለና እዩ። ባዕለይ ይፈልጥ እንብሎ ነገር ዘይብልና ዚሮ ምዃንና ክንኣምንን ክንርዳእን ከለና እዚ እዩ እግዚኣብሔር ባህ ዘብሎ። የሱስ ክርስቶስ ጎይታ እዩ። ገለ ነገር ተረፍ ዘይብልና ገለ ከም ዝኾነ ዝመሰሎ እንድሕር ደኣ ሃልዩስ ኣይምሰሎ እዩ ዝብለና መጽሓፍ ቅዱስ። ገለ ኣይኮናን፣ ካብ ርእሴና እውን ገለ እኮ ከነምጽእ ኣይንኽእልን ኢና እዩ ዝብለና። ገለ ክንገብር ኣይንኽእልን ኢና፣ ገለ ኣይኮናን ይብለና መጽሓፍ ቅዱስ። ገለ ኣይኮና። ገለ ተገበርና ወላ ገለ ተኾንናሲ በቲ ሓይሊ ዝህበና ብኡ ኢና ዳ እምበረይ ንሕና ኣይኮንናን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ጎይታ ዝመሃረና እንተሃለወ ወይ ድማ ኣምላኽ ክንኮኖ ዝደልየና ነገር እንተሃለወ ሙሉእ ብሙሉእ ኣብኡ ክንድገፍ ክንውከል እዩ። የሱስ ዝመሃረና ነገር እንተሃለወ እውን እዚ እዩ። ኢሳያስ 41:13 እንታይ ይብለና መስለኩም? ኣነ ንየማነይቲ ኢድካ ዝሕዝ፣ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ። እቶም ዝዋግኡኻ ድማ ከንቱን ከም ገለ ዘይነበሩን ክኾኑ እዮም። ኣነ ንየማነይቲ ኢድካ ዝሕዝ፣ ኣይትፍራህ፣ ክድግፈካ እየ ኢሉ። ኣነ እንታይ ዝገብረካ ኢሉ? ብየማነይቲ ኢድካ ዝሕዝ። የሱስ ክርስቶስ ጎይታ እዩ። ዝሕዘካ ኣነ እየ። ኣባይ እንድሕር ዳ ተደጊፍካሲ ኣነ ክድግፈካ እየ። በቃ ወላ ነቶም ከመይ ገይሩ ኸውን ዝበሃሉ ወላ ንዕኦም ከም ዘይነበሩ ክገብሮም ይኽእል እየ ይብል ኣሎ እግዚኣብሔር። ኢድካ ጥራሕ ሃበኒ ኢሉ። ኢድካ ጥራሕ ሃበኒ፣ ኢድካ ጥራሕ ኣልዕል ናባይ፣ ኣባይ ጥራሕ ተወከል፣ ኣባይ ጥራሕ ተደገፍ ኢሉ። ኣነ ክደግፈካ ዝኽእል እየ፣ ኣነ ከወክለካ ዝኽእል እየ እዩ ዝብል ዘሎ። ክብሪ ንኣምላኽ ይኹን። ኣምላኽና ከወክል ዝኽእል ኣምላኽ እዩ። ከደግፍ ዝኽእል ኣምላኽ እዩ። ዘተኣማምን ኣምላኽ እዩ። የሱስ ክርስቶስ ጎይታ እዩ። ስለዚ ንሕና ኣምላኽ ባህ ዝብሎ ብኣና፣ ብጽፍረይ ብሓይለይ፣ እዚ እኮ እቲ እኮ ክንብል ከለና ደይኮነሲ፣ እግዚኣብሔር ሙሉእ ብሙሉእ ኣብኡ ክንወድቕ ከለና እዩ እግዚኣብሔር ብኣና ባህ ዝብሎ። ክብሪ ንኣምላኽ ይኹን። ካልኣይ ነጥቢ ድማኒ ኣብኡ ፍቲ ሓሳብ ጥቕሲ 2 ኣይክጭድርን ኢልዎ፣ ድምፁ ዓው ኣቢሉ ኸዓ ኣብ ኣደባባይ ኣይከስምዕን እዩ። ኣይክጭድርን፣ ድምፁ ዓው ኣቢሉ ኸዓ ኣብ ኣደባባይ ኣይከስምዕን ኢልዎ። ካልኣይ ነጥቢ ኣብዚ ሓሳብ እንሪኦ ዝዛረበሉ ዘሎ ብዛዕባ ጎይታ የሱስ ክርስቶስ እሞ ንዓና ኸዓ ንትምህርቲ ዝኾነና ነገር ክዛረብ ከሎ፣ ባርያ እግዚኣብሔር ትሑት ምዃኑ እዩ ዝዛረብ ዘሎ። ድምፁ ኣይከስምዕን ኢልዎ፣ ኣይክጭድርን ኢልዎ፣ ኣብ ኣደባባያት በቃ ከምዚ ትሑት ደኣ እምበር ረእይኒ፣ ረእይኒ ዝብል ኣይኮነን። ብዛዕባ ድምፂ ኣይኮነን ዝዛረብ ዘሎ። የሱስ ክርስቶስ ዓው ኢሉ ጨደረ ዝብል ኣለና ዶ መጽሓፍ ቅዱስና? ኣሎ። የሱስ ድማ በታ ዳሕረይቲ መዓልቲ ዓው ኢሉ ጨደረ፣ ዝጸምአ እንተሎ ይምጻእ እሞ ይስተ፣ ብኸምኡ ሩባታት ማይ ህይወት ድማ ካብ ከብዱ ክውሕዝ እዩ እንዳበለ ከም ዝጨደረ ብዙሕ ግዜ መጽሓፍ ቅዱስና ኣለና። ስለዚ ብዛዕባ ድምፂ ኣይኮነን ዝዛረብ ዘሎ። ብዛዕባ ምጭዳር፣ ዓው ኢልካ ምዝራብን ቀስ ኢልካ ምዝራብን፣ ብዛዕባ ድምፂ ቮይስ ኣይኮነን ዝዛረብ ዘሎ። ብዛዕባ ካሊእ እዩ ዝዛረብ ዘሎ። ኣይክጭድርን፣ ድምፁ ዓው ኣቢሉ ኣይከስምዕን እዩ እንዳበለ ክዛረበሉ ከሎ ትሑት ምዃኑ እዩ ዝዛረብ ዘሎ። ትሑት ምዃኑ፣ ረእዩኒ፣ ረእዩኒ፣ ረእዩኒ ዝብል ዘይኮነስ ትሑት ምዃኑ፣ ትሕትና ዝለበሰ ምዃኑ እዩ ዝዛረብ ዘሎ። ኣብ ማቴዎስ 12:16 ነዚ ሓሳብ ዝምፅልና ኣሎ። ማቴዎስ 12፣ ማቴዎስ 12:16። ከየግህድዎ ድማ ኣሕሚሙ ኣዘዞም። እቲ ብነቢይ ኢሳያስ ዝተባህለ ክፍጸም ከምዚ ዝብል፣ እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ፣ ንሱ ድማ ነህዛብ ፍትሒ ከውጽኣሎም እዩ። ኣይከራኸርን ኣይጭድርን፣ ኣብ ኣደባባይ ከኣ ሓደ እኮ ድምፁ ኣይክሰምዕን እዩ ይብል። ስለዚ ከም ዘለዎ ነዚ ሓሳብ እዚ ኣብዚ ደግሞ ነየነይቲ ሓሳብ ክገልጽ ምስ ደለይ ነዛ ናይ ኢሳያስ ኣምጺዋ መስለኩም? ከየግህድዎ ድማ ኣሕሚሙ ኣዘዞም እብለና። ከይገሃድ ምስ ደለየሲ፣ እዝስ፣ እዚ ጥቕሲ እዚ ምእንቲ ክፍጸም ኢልና፣ እዚ ናይ ኢሳያስ እዚ ጥቕሲ ምእንቲ ክፍጸም እዩ ከምዚ ዝበለ ይብለና። ስለዚ ነዚ ኢሳያስ ዘሎ ጥቕሲ ንዕኡ ክፍጽሞ ከሎ ንርኢ። እንታይ ብምባል? ኣይትንገሩ። ርእሱ ከግህድ ኣይደለየን እብለና። ማለት ርእሱ ብናይ ሰብሲ ሓደ እኮ ክምስክረሉ ኣየድልዮን ይብለና። ምክንያቱ ኣብ ሰብ ዘሎ ይፈልጥ ስለ ዝነበረ ብሰብ ክምስከረሉ ሲ ኣይደልይን ነበረ ይብለና። እንታይ ደኣ ትሕትና ተዓጢቑ ዝመላለስ ከም ዝነበረ የሱስ ክርስቶስ ካብኡ ንመሃሮ ሓደ ነጥቢ እውን እንተሃለወ ትሕትና ምዃኑ እዩ። የሱስ ክርስቶስ ጎይታ እዩ። ክረአ ዝደሊ ወይ ድማ ኣነ ዝብል ወይ ድማ ዝግተር ገለ ደይኮነሲ ትሕት ኢሉ ዝመላለስ ከም ዝነበረ መጽሓፍ ቅዱስና የርእየና። ኣብዚ ብትሕትና የገልግል ከም ዝነበረ፣ ትሕትና ተዓጢቑ ይኣትውን ይወፅእን ከም ዝነበረ። እንታይ እያ ትበሃል ምስላ ዘላ ከምዚ፣ ገለ ዝኾነት ዑፍሲ ድራር እንታይ ትኸውን እዮም ኢሎማ። ካብ ሰባት ትፍለ ዑፍ ዳሕቀ ከምኡታ ትበሃል ኣላ መስለኒ ምስላ። ማሸላ ድያ? ተተፈልያ እንድሕር ዳ ንላዕሊ ኸይዳሲ ንሓደ እዩ ትኸውን። ንወንጭፍ ድያ ትኸውን ወላ ንገለ ትኸውን? የሱስ ክርስቶስ ጎይታ እዩ። ከምዚ እንድሕር ዳ ውፅእ ውፅእ ኢላ እታ ማሸላሲ ወይ ብወንጭፍ ወይ ድማ ብዑፍ ብሓዲኦም እያ ትውሰድ ማለት እዩ። እንድሕር ዳ ተሓቢኣ ግን ክትፈሪ ትኽእል እያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስና የሱስ ክርስቶስ እንታይ ይብለና? ሓደ ግዜ ኣነ ኢልዎም የሱስ ጎይታን መምህርን ክንሰይ ከምኡ ትብሉኒ ኣለኹም ኢሉ። ኣእጋርኩም ካብ ሓጸብኩ ንስኻትኩም ድማ እንታይ ግበሩ ኢሉ? ኣእጋር ሓድሕድኩም ተሓጻጸቡ ኢሉ የሱስ እዚ ነገር እዚ ይገዲፍልና። ኩሉ ሳዕ ህይወትና ክኸውን ዘለዎ ንየሱስ ኢና ንመሃሮ፣ ንየሱስ ከነብርሆ ከነንጸባርቆ በዚ መልክዕ እዚ ምዃኑ መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ብትሕትና ንዕኡ ከነብርሆ፣ ምኽንያቱ ንሱ ዝመሃረናን ዝገደፈልናን እንተሃለወ ትሕትና እዩ። ኣእጋር ሓድሕድኩም እንታይ ግበሩ ኢሉ? ኣነ ጎይታ እየ መምህር እየ ትብሉኒ ኣለኹም፣ ግን ኣእጋርኩም ሓጺበ፣ ስለዚ ንስኻትኩም ድማ ኣእጋር ሓድሕድኩም ተሓጻጸቡ ኢሉ የሱስ ክርስቶስ እዚ ነገር እዚ ገዲፉ። ኣብ ኣህዛብ ኢሉ ኣብ ደገ እቶም ጎይተቶም ወይ ድማ ዝሸምዎም ንሳቶም እዮም ምርኡያት፣ እቶም ምርኡያት ንሳቶም እዮም ኢልዎም። ዓበይቲ ዝበሃሉ ምርኡያት ዝበሃሉ ንሳቶም እዮም። እቶም ዝሸምዎም፣ እቶም ገዛእቶም ንሳቶም እዮም ዓበይቲ ምርኡያት፣ ቀዳሞት ገለ ዝበሃሉ፣ እቶም ዝሸምዎም፣ እቶም ዓበይቶም። ኣብ ቤት ኣምላኽ ግና ኣባኻትኩም ኢሉ ከምኡ ኣይኹን ኢሉ። ኣባኹም ግና ከምኡ ኣይኹን ኢሉ። እቲ ምርኡይ ክኸውን ዝደሊ ንሱ እንታይ ይኹን ኢሉ? ባርያ ይኹን። እቲ ዓብዪ ክኸውን ዝደሊ ግዙእ ይኹን ኢሉ። እቲ ቀዳማይ ክኸውን ዝደሊ ድሕሪት ይኹን ኢሉ። ቅድሚት ክኸውን ዝደሊ ድሕሪት ይኹን ኢሉ። ናይ ቤት ኣምላኽ ነገር ተገላብጦሽ እዩ ማለት እዩ። ቀዳማይ ብምዃን ደይኮንካ ቀዳማይ ዝኽወን፣ ድሕሪት ብምዃን እዩ ቀዳማይ ዝኽወን። ድሕር ብምባል እዩ ቀዳማይ ዝኽወን። ካብ ንዓይ ንሓወይ ብምባል እዩ ቀዳማይ ዝኽወን። ኣነ ብምባል ኣይኮነን ቀዳማይ ዝኽወን። ካብ ንዓይ ንሓፍተይ ብምባል እዩ ቀዳማይ ዝኽወን። ኣነ ብምባል ኣይኮነን ቀዳማይ ዝኽወን። ዓብዪ ክኸውን ዝደሊ በቃ ባርያ ይኹን። ባርያ ብምዃን እዩ ዓብዪ ዝኽወን። ባርያ ብምዃን እዩ ዓብዪ ዝኽወን። ተዳፊእካ ዓቢ ብምዃን ኣይኮነን ዓቢ ዝኽወን። ባርያ ብምዃን እዩ ዓቢ ዝኽወን። ንሰብ ውህበቱ እንታይ ይገብሮ ኢሉ? ንስኻ ባርያ ትኸውን። ሳኦል ተሓቢኡ ሓቀይ፣ እግዚኣብሔር ግን ዝጸውዖን ዝደለዮን ስለ ዝነበረ ካብቲ እንዳ ቁሑት ድዩ ካብቲ እንዳ ገለ ተጎቲቱ መጺኡ። የሱስ ክርስቶስ ጎይታ እዩ። ግዴና ግን እንታይ እዩ ተልና፣ ግዴና የሱስ ክርስቶስ ከነብርሆ እዩ። ግዴና ትሕት ክንብል እዩ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ዝምህረና ነገር እንተሃለዎ ብትሕትና ክንመላለስ፣ ትሕትና ክንለብስ፣ እዚ እዩ ጎይታ የሱስ ክርስቶስ ዝገደፈልና። ካብ የሱስ እንመሃሮ እዚ እዩ። ንየሱስ እነብርሆ በዚ እዩ። ንየሱስ እነንጸባርቆ በዚ እዩ። ርሕራሔኦም ዘውርዩ ብዙሓት እዮም ኢሉ። ንእሙን ሰብ ግን ኣነ፣ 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 ኣነ ዝብል ብዙሕ ኢሉ መጽሓፍ ቅዱስ። ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ እዚ ዝገበርኩ እየ፣ ኣነ፣ ኣነ ዝብል ብዙሓት እዮም ኢልና መጽሓፍ ቅዱስ። ብዙሓት እዮም፣ ብዙሓት እዮም። እሙን ሰብ ግና ወይ ሓቀኛ ዝኾነ ህይወት ዘለዎ ግን ውሑድ እዩ ዝብለና መጽሓፍ ቅዱስ። ስለዚ ካብቶም ውሑዳት ሓቀኛ ህይወት ዘለዎም ብትሕትና ንየሱስ ክርስቶስ ዘብርሁ ከማታቶም ክንከውን እዩ የሱስ ክርስቶስ ንዓና ዝምህረናን ዝገድፈልናን። የሱስ ድምፁ ዋሄስ ኣነ ኣነ ክብል ከሎ ኣብዚ ኣይንሪኦን ኢና መጽሓፍ ቅዱስ ከም ዝነግረና። ከምኡ እውን ይብል ከም ዝነበረ መጽሓፍ ቅዱስ የብልናን ኣትኦል። ክሕባእ ከሎ ኣይትዛረቡ፣ ኣይትንገሩ፣ ኣይትመስክሩ፣ ስቕ በሉ ክብሎም ከሎ ንሓደ ጥራሕ ሓደ እንታይ ኢልዎ ምስ ፈወሶ? ስለ ዝሰጎግዎ ወንጌል ክነግር ስለ ዘይፈቐድሉ ኬድካ ዝተገብረልካ ንገር ኢልዎ፣ መስክር ኢልዎ። የሱስ ክርስቶስ ጎይታ እዩ። ተዘይኮይኑ ጎይታ ኣይትዛረቡ፣ ዓይኖም ከፊትሎምሲ ኣይትንገሩ፣ ኣይትዛረቡ ይብሎም ነይሩ። ከም መጠን ከምኡ ዝበሎም ድማ ንሳቶም ከዓ ከም መጠኑ ከዓ ወርኡ ከዓ ይዝርግሕዎ ከም ዝነበሩ ከዓ ይነግረና መጽሓፍ ቅዱስና። ምክንያቱ ብናይ ሰብ ወላ ሓደ ክመስክረሉ፣ ኣቦ ጥራሕ ይመስክረሉ፣ ኣምላኽ ጥራሕ ይመስክረሉ። ኣብ ቅድሚ ኣምላኽ ጥራሕ ይረአ፣ ኣብ ቅድሚ ኣምላኽ ጥራሕ ይረአ። ኣምላኽ ጥራሕ ቲክ ይሃቦ። ሰብ ቲክ ሂብካ ጸኒሑ እውን ኤክስ ክበካ ክእል እዩ፣ ከም ዝደለየ እዩ። ኣምላኽ ቲክ እንድሕር ዳ ሂብካ ግና ወላ ሽሕን ገለመለን ዝኸውን ኤክስ ዝወሃብካ ቲክ ኢኻ። ስም እግዚኣብሔር ይባረኽ። በቃ ራይት ኢኻ። ኣምላኽ እንድሕር ዳ ሂብካ ወላ ኩሉ ኤክስ ይሃብካ ራይት ኢኻ። ክብሪ ንኣምላኽ ይኹን። ንየሱስ ኩሎም ኤክስ ሂቦም ሓቀይ፣ ኣምላኽ ግን ራይት ሂቦ። ክብሪ ንኣምላኽ ይኹን። ስለዚ ኣምላኽ ራይት ዝሃቦ ኩሉ ሳዕ ራይት እዩ። ክብሪ ንኣምላኽ ይኹን። ስለዚ ኣብ ቅድሚ ኣምላኽ ክንኣትውን ክንወፅእን ይግባኣና። ኣብ ቅድሚ ኣምላኽ ክንርአ ይግባኣና። ኣብ ቅድሚ ኣምላኽ ህይወትና ከነስተኻኽል ይግባኣና። ኣብ ቅድሚ ኣምላኽ ከምቲ ኢየሱስ ክርስቶስ ከምኡ ድየ ደለኹ፣ ንዕኡን መልክዑን የብርሆን የንጸባርቖን መልክዕ የሱስ ክርስቶስ ደለኒ ወላስ ኢልና ኩሉ ሳዕ ክንሓስብ ይግባኣና። ኣብዚ ማሕበር ክብሪ ንኣምላኽ ይኹን። ኣብ ቤተ ክርስቲያን ሕጂ ካብ ብፍላይ እዚ ቃል ኣምላኽ ከምዚ ስለ ዝተምሃርና፣ ከምዚ እውን ስለ ንምሃር ኩሉ ሳዕ በቃ ፍቕሪ ብፍቕሪ እዩ ኩሉ። በቃ ሕለፍ ሓወይ ሓፍተይ ገለ ኣብ ገዛና ኸዓ ክንቅጽሎ ይግባኣና። ኣብዚ ጥራሕ ኣይኮነን ገዲፍናዮ ክንከይድ ድግባኣና። ኣብ ስራሕና ድዩ፣ ኣብ ትምህርትና ድዩ፣ ኣብ ኩሉ ክንቅጽሎ ይግባኣና። የሱስ ክርስቶስ ጎይታ እዩ። ኣብ ቤት ኣምላኽ ጥራሕ ገዲፍናዮ ንኸይድ። ኣብ ቤት ኣምላኽ ጥራሕ ዘይኮነሲ ወላ ኣብ ቤትና እውን ከምኡ ክንከውን ይግባኣና። ወላ ኣብ ሓዳርና እውን ከምኡ ክንከውን ይግባኣና። ሰብኣይና ስለ ዝኾነ ወይ ድማ ሰበይትና ስለ ዝኾነት ኣሕሊፉ ኣይህበንን እዩ ወይ ድማ ኣሕሊፋ ኣይትህበንን እያ ብምባል ደይኮነሲ ወይ ድማ ካልእን ካልእን ተሃልዩ እውን ዘይኮነስ ኩሉ ሳዕ ህይወትና ክኸውን ይግባእ። ሰብ ኣብ ዘይብሉን ሰብ ኣብ ዘለዎን፣ ኣብ ማሕበር ኣምላኽ፣ ኣብ ደገ፣ ኣብ ሓዳርና ድዩ ወላ ኣብ መገድና፣ ኣብ ኩሉን ብኩሉን ትሕትና ተዓጢቕና እንመላለስ ሰባት ክንከውን ይግባኣና። ንኣምላኽ እንዳጠመትና እንኣትውን እንወፅን ሰባት ክንከውን ይግባኣና። እዚ መጽሓፍ ቅዱስ ዝነግረና። ፍርቂ ፍርቂ ተዘይኮይኑ ኣይተረዳኣናን ክርስትና ማለት እዩ። ክርስትና ኣብዚኣ ጥራሕ እንድሕር ደኣ ኮይና እታ ክርስትናና፣ ክርስትና ኣይተረዳኣናን ማለት እዩ። ንኣምላኽ ምንባር ማለት ምዃኑ ኣይተረዳኣናን ማለት እዩ። ክርስትና ንኣምላኽ ምንባር እንድሕር ደኣ ኮይኑ፣ ኣምላኽ ኣብ ሓዳርካ ኣሎ፣ ኣብ ሓዳርኪ ኣሎ፣ ኣብ መገድኻ ኣሎ፣ ኣብ መገድኺ ኣሎ፣ ኣብ ስራሕካ ኣሎ፣ ኣብ ስራሕኪ ኣሎ፣ ኣብ ኩሉን ብኩሉን ኣሎ። ስለዚ ኣብ ኩሉን ብኩሉን ሓደ ዝኾነ ዓይነት ህይወት ክህልወና ይግባእ። ኩሉ ሳዕ ንዕኡ እንዳጠመትና ንጎይታ ክብሪ እስኪ። ሃሌሉያ። ዝግብኦ ስለ ዝኾነ ንሱ። ሃሌሉያ። ምስ ግዜ እውን ኸይድ ስለ ዘለኹ ሳልሳይ ነጥቢ ድማኒ፣ ሳልሳይ ነጥቢ ኣብኡ ኣብቲ ኢሳያስ 42 ጥቕሲ 3፣ ጭፍሉቕ ሻምብቆ ኣይክሰብርን፣ ተኻኺ ጥዋፍ ድማ ኣይከጥፍእን እዩ። ፍትሒ ብሓቂ የውፅእ ኢልና። ጭፍሉቕ ሻምብቆ እንታይ ይገብርን እዩ? ኣይክሰብርን እዩ። ተኻኺ ጥዋፍ ድማ ኣይከጥፍእን እዩ ይብለና። ኣብዚ መጽሓፍ ቅዱስ እንታይ ይዛረብ ዘሎ? እዚ ንጉስ እዚ እንቋዕ ጓሳና ኾነ። ስም እግዚኣብሔር ይባረኽ። ጭፍሉቕ ሻምብቆ ይሰብርን እዩ፣ ተኻኺ ጥዋፍ ድማ ኣይከጥፍእን ኢሉ። ከምዚ ጥቓ ምስባር ዝቐረበሲ ኣይሰብርን እዩ። ከመይ ገይሩ ሰብ ይገብሮ እዩ ዝሓስብ። እንተክኽ ጥዋፍ በቃ ላይቱ ጥፊኡ ትክ ጥራሕ ኮይና ገለ ኸይዳሲ ከመይ ገይራ ትበሪ እዩ ዝሓስብ። የሱስ ክርስቶስ ጎይታ እዩ። ከምዚ ዕድል ሓደ ሓደ ግዜ ገለ ሰባት ኣለዉ። ንድኻም ኦፖርቹኒቲ ዝጥቀምሉ፣ ዕድል ዝጥቀምሉ። ድኻም፣ ድሕር ዳ ደኺሙ ሓውኻ ወይ ደኺማ ሓፍትኻ ወይ ገለ ፍልጠት ጎዲልዎ ወይ ገለ እንድሕር ዳ ኮይኑ ክጉይትቱ ደልዩ። በቃ ኣበይ ሕጂ ፍንሕኒሕ መበሊ የለን። ከምኡ ዓይነት ህይወት ኣምላኽ ብጣዕሚ እዩ ዝጽየፎ። ኣቱም ጎይተት ኢሉ፣ ንዓኹም ከ እንታይ ኣለኩም? ጎይታ ኣለኩም። ነቶም ጎይተት ጎይታ ኣለዎ። ኣብ ልዕሌኻ ኸዓ ካልእ ፈላጥ ከም ዘሎ፣ ካልእ ዓብዪ ከም ዘሎ፣ ካልእ ልዑል ከም ዘሎ ኩሉ ሳዕ ክትሓስብ ይግባኣካ። ኩሉ ሳዕ ከተስተውዕል ይግባኣካ። ጭፍሉቕ ሻምቢቆ ህዱእ እዩ። ህድእ ኢሉ እዩ ዝኸይድ። ከመሳጉማኻ እዩ ዝስጉም። ህዱእ እዩ። ከመሳጉማኻ እዩ ዝስጉም። ኣብ ጫማኻ እዩ ዝኣቱ። ኣብቲ ናትካ ነቓዕ ኣብኡ እዩ ዝኣቱ ጎይታ። ንዓና እውን ዝገደፈልና ነገር እዚ እዩ። ኣብ ነቓዕ ኣሕዋትና ክንኣቱ እዩ። ኣብ ጫማኦም ክንኣቱ እዩ። ከም ኣካይዳኦም ክንከይድ እዩ። ኩላህና ማለት እዩ። ንክስቶን ክስቶን ጥራሕ ዘይኮነ ንኩላህና። ድኻም እንድሕር ዳኣ ርኢኻሲ በየን ተረኽበ ዘይኮነስ ኣብ ድኻሙ ኣቲኻ ከተቕንዖ። ክተክኽ እንድሕር ዳኣ ርኢኻዮ ብርሃኑ ጥፊኡሲ ክትጭልጉሞ ዘይኮነ በቃ ብትኽ ብትኽ ከምዚ ንእዮብ ዝገበርዎ ገለ ሓይጣተኛ ኢኻ፣ ስኻ በዲልካ ኢኻ፣ ገለ ኢልካ በቃ ኣበይ ዘለኻ ተረኽበ ኢልካ ነዚ ጥቕስታት ጌርካ ክትፍልጾ ዘይኮነሲ ከመይ ጌርካ ኣብቲ ጫምኡ ኣቲኻ ከተብርሆ፣ ከመይ ጌርካ ብርሃኑ ይውስኽ፣ ብርሃኑ ይደምቕ። ክብሪ ንኣምላኽ ይኹን። ሓውኻ ምብርሁ ንዓኻ ኸዓ ዓብዪ ጥቕሚ ኣሎ። እሱ በቲ እንድሕር ደኣ በሪሁ፣ ኣነ ኸዓ በዚ እንድሕር ደኣ በሪሀ፣ ሓፍተይ በቲ ተበሪሃ፣ ሓንቲ ሓፍተይ ከዓ በዚ ተበሪሃ፣ ብርሃን ብብርሃን ይኸውን ኩሉ። ጸልማት ዘይብሉ ይኸውን። ንዓይ ጽቡቕ ነገር ተዘይኮይኑ ሕማቕ ነገር ዝበሃል ነገር የብሉን። የሱስ ክርስቶስ ጎይታ እዩ። ወሸለ ምነገስኩም ኢሉ። ወሸለ ምስ ነገስኩም፣ ደይ ናትኩም ንግስነት ናህና ንግስነት እዩ፣ ምሳኹም ንነግስ ኢሉ። ክብሪ ንኣምላኽ ይኹን። ስለዚ በየን ሓውኻ ሓፍ ይብል፣ በየን ሓፍትኻ ሓፍ ትብል፣ በየን ይቐንዕ፣ በየን ትቐንዕ፣ በየን እስተኻኸል፣ በየን እስተኻኸል። እዚ ደኣ ክንሓስብ ኩሉ ሳዕ ይግባኣና። ዝተክኽ ጥዋፍ እንታይ የገብርኒ እዩ? ኣየጥፍን፣ እንታይ ደኣ የብርሆ። ክብሪ ንኣምላኽ ይኹን። ከም ኣካይዱ ይኸይድ። ምስቶም ዝጉህዩ ሲ ምሳታቶም ኣብ ጫምኦም እተው እዩ ዝብለና መጽሓፍ ቅዱስ። ምስቶም ዝሓዝኑ በቃ ኣብ ጫምኦም እተው እዩ ዝብለና። ኣብቲ ናቶም ነቓዕ፣ ኣብቲ ናቶም ጓሂ እተው እዩ ዝብለና። ኣብቲ ናቶም ድኻም እተው እዩ ዝብለና መጽሓፍ ቅዱስ። ከምኦም ኮንካ እቲ ፔይን ናቶም ናትካ ምዃኑ፣ ናቶም ቃንዛ ናትካ ቃንዛ ምዃኑ ተረዲእካ ኣብ ከምኡ ዓይነት ቃንዛ ኮንካ ከተተንስኦም እዩ መጽሓፍ ቅዱስ ዝነግረና። የሱስ ክርስቶስ ጎይታ እዩ። እምበር ክንጉይትት ኣይኮነን ዝጽዋዓና መጽሓፍ ቅዱስ። ወይ በየን ተረኽበ ኢልና ዕድል ክንጥቀመሉ ንድኻም ኣሕዋትናን ኣሓትናን ወይ ንጉድለት ኣሕዋትናን ኣሓትናን ጉድለት ክንጥቀመሉ ኣይኮነን ዝግባኣና። ከም ኣጽዋር ጌርና ሒዝና በቲ እንታይ ዝበሃል ብሽዑ እንዳወጋእናዮም ክንነብር ማለት ኣይኮነን መጽሓፍ ቅዱስ ዝነግረና። የሱስ ክርስቶስ ጎይታ እዩ። ከመይ ጌራ ትበርህ? ከመይ ገይሩ ይበርህ? ከመይ ጌራ ትቐንዕ? ከመይ ገይሩ ይቐንዕ? ከመይ ገይሩ ፍልጠት ህልዎ? ከመይ ገይሩ ይዓቢ? ከመይ ጌራ ትዓቢ? ከመይ ገይሩ ይልወጥ? ከመይ ጌራ ትልወጥ? እዚ ኩሉ ሳዕ ኣብ ሓሳብና ክህልው ይግብኦ። መጽሓፍ ቅዱስ ከምኡ እዩ ዝነግረና። ኤሳው ብፈረስ ገይሩ ይጎይ ስለ ዝነበረ 40 ዝኾኑ ምስኡ ሒዙ መጺኡ ንያዕቆብ ምስ ረኸቦ፣ ድሓር ድማ ሓወይ ኢሉ ሰላም ምስ በሎ፣ ንዓናይ ንጉየ ኢልዎ ብፈረስ ገይሩ። ኣነ ከምቲ ናትካ ኣካይዳ ክኸይድ ኣይክእልን ኢልዎ። ብዙሓት ጥኑሳትን ዘጥብዋን ኣለዋኒ። ስለዚ ኣሕዋትካ ኣለዋኒ። ከምዚ ናትካ ጓያ ገይረ ክጎይ ኣይክእልን ኢልዎ። የሱስ ክርስቶስ ጎይታ እዩ። ከምቲ ናታተን ኣካይዳ ከምኡ እየ ዝኸይድ። ቀስ ስጋብ ኣብቲ ክጎዮ ዝኽእላ፣ ክበጽሓኦ ዝኽእላ፣ ክሳዕ ዝበጽሓ ንዐን ክጓስየን ከለኹ ወይ ምስአን ክኸይድ ከለኹ ሲ ከምቲ ናተን ኣካይዳ እንዳኸድኩ እየ ዝኸይድ ኢሉ። የሱስ ክርስቶስ ጎይታ እዩ። ማለት ኣብ ሓይጣት፣ ምስኡ ኣብ ሓይጣት ትወድቕ ማለት ኣይኮንኩን ድብል ዘለኹ። ተረዲእና ኣሎ መቸም። ኣብ ሓይጣት፣ ምስኡ ኣብ ሓይጣት ሓደ ከምኡ ገይሩ ኢሎሞ። ምሳኻ ከይድ ተኾይነስ ንዓናይ እሞ ንእሽተይ ባር ንስተ ድሕሪ ኢልዎ። ድሕራ ኢሉ ከዓ እሱ ከዓ ተሓጒሱ ከይዱ ምስኡ። ሽዑ ሰኺሮም ተመሊሶም ክልቲኦም። ከምኡ ማለት ኣይኮንኩን ድብል ዘለኹ። ከምኡ ኣይኮንኩን ድብል ዘለኹ። ነገር ግና ኣብቲ ድኻሙ ኣቲኻ፣ እቲ ቃንዝኡ ቃንዛኻ ኮይኑ፣ ኣብቲ ቃንዝኡ ኣቲኻ፣ እቲ ናቱ ነገር እንዳተረዳእካ ከተተንስኦ ምኽኣል እዩ መጽሓፍ ቅዱስ ዝነግረና ዘሎ። መጽሓፍ ቅዱስና ነቲ ዝተበላሸወ ክዳኖም እንዳፈንፈንኩም ኢልና ኣሎ ይሁዳ። ግን ካብቲ ወዲቖሞ ዘለዉ ኣተንስዎም ይብለና መጽሓፍ ቅዱስና። ንዕኡ ትፍንፍኖ ነቲ ሓይጣት፣ ነቲ ክፉእ ነገር ትፍንፍኖ፣ ፎእ ትብሎ፣ ነቲ ሓይጣት ድዩ፣ ነቲ ክፍኣት ድዩ፣ ነቲ ኩሉ ጌጋታት ዘሎ ድኻም ዘበለ ንዕኡ ትብህጎ፣ ምስኡ ትመሳሰል፣ ኣብኡ ምስኡ ከምኡ ትኸውን ማለት ኣይኮነን። ንዕኡ እንዳፈንፈንካ፣ እቲ ፔይኑ ግን እንዳተረዳእካ ካብኡ ተውፅኦ። የሱስ ክርስቶስ ጎይታ እዩ። እዚ መጽሓፍ ቅዱስ ዝምህረና ዘሎ ኣብ ኢሳያስ ኣብ ኢሳያስ 40 ጥቕሲ 11። ኢሳያስ 40 ጥቕሲ 11 እንታይ ይብለና ኣብቲ ሓሳብ? ንመጓሲኡ ከም ጓሳ ከውፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከሞም፣ ነተን ዝጠብዋ ድማ ብህድኣት ክመርሐን እዩ ይብለና። ንመጓሲኡ ኸኣ ከም ጓሳ ከውፍረን፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከሞም፣ ነተን ዘጥብዋ ድማ ብህዱእ ክመርሐን እዩ ይብለና። የሱስ ክርስቶስ ጎይታ እዩ። ናይ ጎይታ ጉስነት እዚ እዩ። እቲ ንሕና እንመሃሮ ካብ ጎይታ እውን እዚ እዩ። ንኣሕዋትና ኣብ ዝኾነ ይኹን ህይወት ክንመላለስ ከለና ነተን ዕያውቲ ይሓቕፎን እዩ ዝብለና። በቃ ልክዕ ከምቲ ናተን ኣካይዳ እዩ። ነቲ ዝኽእል ነቲ ዘይክእል ድማ ከመይ ገይሩ ይኽእል እንዳበለ ብከምዚ ከም ዝመላለስ ናይ ጎይታ ነገር እዚ ምዃኑ እዩ መጽሓፍ ቅዱስ ዝነግረና። ናና ህይወት ድማ ኣብ ኩሉ ቦታ ከምዚ ክኸውን ከም ዘለዎ እዩ መጽሓፍ ቅዱስ ዝነግረና። ኣብ ቆሮንጦስ እውን ከምኡ ኢልና ኣሎ። ካልኣይ ቆሮንጦስ ምዕራፍ 1፣ በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ ብጸበባና ዘበለ ዘጸናንዓና ንሱ ኢሉ። ብጸበባና ዘበለ ዘጸናንዓና ንሱ እዩ። ኣምላኽ ኣጸናኒዕና። ኣምላኽ ኣጸናኒዕና ግና ንምንታይ እዩ ኣጸናኒዕና ጎይታ ዝብል ዘሎ? ኣብቲ ሓሳብ ከነጸናንዕ ምእንቲ ክከኣለና እዩ። ከነጸናንዕ ምእንቲ ክከኣለናስ ጎይታ እንታይ ገይርና ኢሉ? ጎይታ ኣጸናኒዕና ኢሉ። ጎይታ ዘሐይለካ፣ ሓይልካ ኣለኻ፣ ሓያል ኮንካ ኣለኻ፣ ጸጋ ኣምላኽ ተገሊጽልካ ኣሎ፣ ክብሪ ንኣምላኽ ይኹን። ካብ ጸጋ ዝጎደሉ ክትድግፍ ምእንቲ ደኣ እምበር ኣብ ልዕሊ ካብ ጸጋ ዝጎደሉ ክትጉይትት ኣይኮነን። ወይ ድኻም ኣሕዋትን ኣሓትን ኦፖርቹኒቲ ክትዕድል ክትጥቀመሉ ንገለ ነገር ኣይኮነን መጽሓፍ ቅዱስ ዝነግረና። የሱስ ክርስቶስ ጎይታ እዩ። እንታይ እዩ ደኣ ድብል ዘሎ? ኣብዚ ሓሳብ እዚ ምእንቲ ኸነጸናንዕ ክከኣለና ንኻልኦት፣ ነቶም ዘይተጸናንዑ ምእንቲ ኸነጸናንዕ፣ ኣብ ድኻምና ዘበለ ብኹሉ ዘጸናንዓና ንሱ ኢሉ። ስለዚ ምጽንናዕ ምእንቲ ክከኣለና እዩ ጎይታ ዘጸናንዓና። ንኻልኦት ምእንቲ ክትድግፍ፣ ንኻልኦት ምእንቲ ከተሐይል፣ ንኻልኦት ምእንቲ ከተበርትዕ፣ ንኻልኦት ምእንቲ ከተተንስእ፣ ንኻልኦት ምእንቲ ክትከውን እዩ ጎይታ ኣጸናኒዕካ ዘሎ፣ ኣውጺካ ዘሎ፣ ካብ መከራኻን ሽግርካን ኣውጺካ ዘሎ፣ ኣናጊፍካ ዘሎ፣ ንብዙሓት ንምንጋፍ ምእንቲ ክትከውን እዩ። የሱስ ክርስቶስ ጎይታ እዩ። እስራኤላውያን ሓደ ሓደ ግዜ ይርስዑ ነይሮም፣ ካበይ ከም ዝወፁ ርስዑ። ክንደይ ጎይታ ጎይታ እንታ በጃኻ ካብዚኣ ተውፃና መዓልትስ፣ ካብዚኣ ተውፃና መዓልትስ እምበር ደኸለኻ ኢኻ እንዳበሉ ዝሰገሩሉ፣ ድሓር ምስ ከዱ ህይወቶም ካልእ ክኸውን ከሎ ከዓ ንሪኦ። ብሓይጣት ተባላሽዩ ኣብ ካልእ ህይወት ብኻልእ መገዲ ካብ ኣምላኽ ርሒቖም ክኸዱ ከለዉ ንርኢ። ጎይታ ግና ንኸምኡ ኣይኮነን። ጎይታ ንምንታይ የውፅዎም? ንዕኡ ምእንቲ ክኾኑ ደኣ እምበር ብኡቢሎም ናብ ካልእ ነገር ክህውትቱ ኣይኮነን እግዚኣብሔር ኣውፅዎም። ስለዚ መጽሓፍ ቅዱስ ኢሉ ምእንቲ ክከኣለና ንኻልኦት ንምጽንናዕ ይብል። ናይ መወዳእታ ራብዓይ ድማኒ ጥቕሲ 4፣ ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን ኣይሕለልን፣ ደሴታት ከዓ ሕጉ ክጽበያ እየን እንዳበለ ይዛረብ። ማለት ኣህዛብ ማለት እዩ። ኣህዛብ ድማ ንኹሎም ንፍትሒ ከም ዝኸውን፣ ንረድኤት ንምድጋፍ ከም ዝኸውን ይዛረብ። ነገር ግን ኣብዚ ክዛረብ ከሎ እንታይ ኢሉ? ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን ኣይሕለልን ኢልዎ። ኣይሕለል፣ ሓይሉ ኣይሓምቕን እዩ፣ ኣይሕለልን ድማ ኢልዎ። ክብሪ ንኣምላኽ ይኹን። ባርያ እግዚኣብሔር ራብዓይ ድማኒ ተስፋ ኣይቆርፅን እዩ፣ ኣይሕለልን እዩ። እቲ ሳልሳይ ነጊረኩም ነይረ ደ፣ ባርያ እግዚኣብሔር ህዱእ እዩ ዝብል ኢና ክንርኢ ፀኒሕና። ባርያ እግዚኣብሔር ኣብዚ ድማኒ ኣይሕለልን እዩ፣ ተስፋ ኣይቆርፅን እዩ። ባርያ እግዚኣብሔር ኣብ እግዚኣብሔር ተወከለ፣ ኣብ እግዚኣብሔር ተደገፈ፣ ሓይሉ እግዚኣብሔር ዝኾነ ስለ ዝኾነ ተስፋ ኣይቆርፅን እዩ። ኢየሱስ ክርስቶስ ጎይታ እዩ። ተስፋ ዘቁርፅ ኩነታት ኣየጋጥሞን እዩ ኣይኮንኩን ዝብለኩም ዘለኹ። ፈተና ኣይሓልፍን እዩ ኣይኮንኩን ዝብለኩም ዘለኹ። ሽግርን መከራን ኣይገጥሞን እዩ ኣይኮንኩን ዝብል ዘለኹ። ወሓይዝ ወይ ድማ ማያት ዝናብ ኣየጋጥሞን እዩ ኣይኮንኩን ዝብል ዘለኹ። ሃልሃልቲ ሓዊ ወይ ድማ ሓዊ ኣየጓንፎን እዩ ኣይኮንኩን ዝብል ዘለኹ። ነገር ግና ተስፋ ኣይቆርፅን እዩ። ክብሪ ንኣምላኽ ይኹን። ኣይሕለልን እዩ፣ ኣይሕለልን እዩ፣ ተስፋ ኣይቆርፅን እዩ። ኩሉ ሳዕ ብሓይሊ ሙሉእ እዩ። ኣይጠራጠርን፣ ኣይወላወልን። ብእምነት ኩሉ ሳዕ ሙሉእ እዩ። የሱስ ክርስቶስ ጎይታ እዩ። ካብ ጎይታ እንመሃሮ ነገር እንተሃለወ እዚ እዩ። ኣይሕለልን እዩ ኢልና። እቶም ውሉድ ንሕና ባሮት እግዚኣብሔር ድማ ክንሕለል ኣይግባእ። ጎይታ ኣይተሓለለ። ሃዋርያት ገዲፎሞ ኣይተሓለለን። ተስፋ ኣይቆረፀን። ኩሉ እቲ ወላ እቶም ዝተፈወሱን ገለን ኩሉ ተኣኻኺቡ ስቐሎ፣ ስቐሎ፣ ስቐሎ ክብል ከሎሲ ጎይታ ኣይተሓለለን። ጎይታ ኣይተሓለለን፣ ተስፋ ኣይቆረፀን። ኣምላኸይ ንምንታይ ሓደግካ? ኣምላኽ ክሓድጎ ከሎ ኣይተሓለለን። ኣይተሓለለን። ኩሉ ክጠልም፣ ኩሉ ክገድፍ ኣይተሓለለን። ተስፋ ኣይቆረፀን። ተስፋ ኣይቆረፀን፣ ኣይተሓለለን። ኣምላኸይ ንምንታይ ሓደግካኒ ኢሉ። ኩሉ ክሓድጎ ከሎ፣ ሃዋርያት ክሃድሙ ከለዉ ኣቐዲሙ ይፈልጥ ነይሩ ከም ዝሓድግዎ፣ ከም ዝሃድሞ። እታ ፅዋዕ በይኑ ከም ዝሰትያ ንሱ ይፈልጥ ነይሩ። ኣይተሓለለን። ተስፋ ኣይቆረፀን። እቶም ዝሰቕልዎ ዝነበሩ ፀላእቲ ኩሎም ከባጭውሉ ከለዉ፣ እስኪ ንኤልያስ ይፅውዖ ኣሎ፣ እስኪ ኤልያስ ተመፀ እስኪ ረእይዎ ኢሎም ስሕቅዎ። መፂፅ ኣስትዮ፣ ማይ ድማ ኣብላ ኣሎ፣ ኣስትዮ እስኪ እንዳበሉ ከላግፅዎ፣ ከባጭውሉ፣ እቲ ሓደ ጡፍ ክብሎ፣ እቲ ሓደ ክወቕዖ፣ እቲ ሓደ ክሃርሞ፣ እቲ ሓደ ኣኽሊል ኢሉ ኣኽሊል እሾኽ ኣብ ርእሲኡ ክእትውሉ፣ ተኸደኖ ክዳን ኣውፂኦም ክቐድዎ፣ ክማቐልዎ፣ እዝን ካልእን ክርኢ ከሎ፣ እቲ ሓደን ክወግኦ፣ እቲ ሓደን ክሰቕሎ፣ ተስፋ ኣይቆረፀን። ተስፋ ኣይቆረፀን። ምስ ረኣዮ፣ ምስ ሓሰቦ፣ ከመይ ክኸውን እዩ እቲ ናይ ከቢድ ዝኾነ ናይ ስቕለት ግዜ ክሓስቦ ከሎ፣ ክሪኦ ከሎ፣ ሓሳቡ ዕገርጊርዎ፣ ኣዝዩ ኣጨኒቕዎ፣ ከም ደም ዝበለ ረሃፅ ከንጠጥብ ከሎ ተስፋ ኣይቆረፀን። ተስፋ ኣይቆረፀን። ኣይተሓለለን። የሱስ ክርስቶስ ጎይታ እዩ። ሕጂ እውን እንተኾነ ጎይታ ብኣና ኣይሕለልን እዩ። ክንደክም ከለና፣ ክንወርድ፣ ገልጠምጠም ክንብል ከለና፣ ተስፋ ብኣኻ ኣይቆርፅን እዩ ጎይታ። ተስፋ ብኣኺ ኣይቆርፅን እዩ ጎይታ። ኣይሕለልን እዩ ብኣኻ። ዕለት ዕለት ምሕረት ይገብረልካ። ዕለት ዕለት ምሕረት ይገብረልኪ። ዕለት ዕለት ብይቕሬቱ ይቕበለኪ። ዕለት ዕለት ብይቕሬቱ ይቕበለካ። ዕለት ዕለት ወደይ ይብለካ፣ ኣፍቅረካ እየ ይብለካ፣ ኣፍቅረኪ እየ ጓለይ ይብለኪ። ኣይሕለልን እዩ ጎይታ። ሕጂ እውን እንተኾነ ብኣና ብማሕበሩ ኣይሕለልን እዩ። ማሕበሩ ወላ ገልጠምጠም ትበል፣ ወላ ከም ገለ ትኹን፣ ማሕበረይ እዩ ዝብላ። ወደይ እዩ ዝብለካ፣ ጓለይ፣ የፍቅረኪ፣ የፍቅረካ እየ ዝብል። ኣይሕለልን እዩ። ዝሕለል ጎይታ ኣይኮነን ዘለና። ተስፋ ዝቆርፅ ጎይታ ኣይኮነን ዘለና። ዝደክም ጎይታ ኣይኮነን ዘለና። የሱስ ክርስቶስ ጎይታ እዩ። ስለዚ ካብኡ ንምሃሮ እዚ እዩ። ንሕና ድማ ጎይታ ብነገር ኩሉ ክንሕለል ኣይደልየናን እዩ። ምሕላል ዘበለ ናይ ኣምላኽ ባህሪ ኣይኮነን። ተስፋ ምቑራፅ ዘበለ ናይ ኣምላኽ ባህሪ ኣይኮነን። ኣብ ናይ ኣምላኽ ነገር ቦታ የብሉን፣ ግደ የብሉን፣ ዕድል የብሉን። የሱስ ክርስቶስ ጎይታ እዩ። ከም ናይ ኣምላኽ ሰራዊት፣ ከም ናይ ኣምላኽ ውሉድ፣ ከም ባሮት ኣምላኽ፣ ከም ውሉድ እቲ ልዑል ተስፋ ምቑራፅ ዘበለ ኣባና ክሰርሕ ኣይግብኦን እዩ። ምሕላል ዘበለ፣ ምድካም ዘበለ ኣባና ክሰርሕ ኣይግብኦን እዩ። ሸውዓተ ግዜ ይወድቕ ኢልዎ ጻድቕ። እንታይ ከገብር ሽዑ? መሊሱ ኸ? መሊሱ ኸ? ስም ግዜ እስኪ ንጎይታ ክብሪ። ሃሌሉያ። ክብሪ ንኣምላኽ ይኹን። ሸውዓተ ግዜ ይወድቕ ኢልዎ። ሸውዓተ ግዜ ኸ እንታይ ይገብር? እትንስእ። ክብሪ ንኣምላኽ ይኹን። እትንስእ። ናይ ትንሳኤ ሓይሊ ተዓጢቑ እዩ ዝመላለስ። ናይ ትንሳኤ ሓይሊ ኩሉ ሳዕ ኣሎ ምስኡ። ፈተና የጋጥምን ማለት ኣይኮነን። ንየሱስ ዘጋጠሞ ከምዚ ኸማና ኢልዎ፣ ብኹሉ ተፈቲኑ ኢልዎ። ከምዚ ኸማና ከም ሰብ ብኹሉ ተፈቲኑ፣ ከም ሰብ ከዓ ስዒሩ። የሱስ ክርስቶስ ጎይታ እዩ። ስዒሩ ድማ በቲ ኣምላኻዊ ዝኾነ ሓይሉ ገለ ተዝኸውን ቧሱ ደኣ ገለ ንበልና፣ ከም ሰብ እዩ ስዒሩ ጎይታ። That's why ድማ ኣጆኹም ኢልና። ኣነ ንዓለም ስዒረ እያ እሞ ኣጆኹም ንስኻትኩም ድማ ኢልና። ኣነ ንዓለም ስዒረ ኣጆኹም ኢልና። ኣጆኹም፣ ኣጆኹም ዝብል ጎይታ እዩ ዘለና። ኣጆኹም ዝብል። እስኪ ኣጆኻ በሎ እቲ ጎንኹም ዘሎ። ኣጆኻ በሎ። ኣጆኺ ይበላ። የሱስ ክርስቶስ ጎይታ እዩ። ተስፋ ምቑራጽ ዘበለ ኣብ ኣምላኽ ኣይሰርሕን እዩ። ኣብ ኣምላኽ ኣይሰርሕን እዩ። ኣብርሃም ተስፋ ቆሪጹ፣ በቃ ደሓን እቲ ዝበልካዮ እኮ ኢልካ ነርካ፣ ግን ግዲ እንድዒ ከኣልካዮን ኮንካ፣ ደሓን በዚ ዝመስል ነገር ከም ዝግበረለይ ገለ ኢሉ። እቲ ዝበልክዎ ንሱ ክገብሮ ኢሉ። ኣብ ቅድመይ ጥራሕ ተመላለስ፣ ፍጹም ጥራሕ ኩን። የሱስ ክርስቶስ ጎይታ እዩ። ኣምላኽና ኣይሕለልኒ። ኣምላኽና ኣይደክምን እዩ። ሰብ ክደክም ከሎ እዩ ዝጅምር። ሰብ ክደክም ከሎ፣ ሰብ ክሕለል ኢዱ ክህብ ከሎ፣ ሽዑ ጅምር እግዚኣብሔር። ኣላሽ ክብል ከሎ፣ በቃ ሓዊ ምውካል ሙሉእ ብሙሉእ እንዲ ድፈቱ ንሱ። ምስ ወደቕካ ሽዑ ይጅምር ንሱ። የሱስ ክርስቶስ ጎይታ እዩ። ቅልጽመይ ደገፈኒ ምንቲ ኸይትብል፣ ሓይለይ ምንቲ ኸይትብል፣ እገለ ምንቲ ኸይትብል፣ ምስ ወደቕካ ኣላሽ ምስ በልካ፣ ዳውካ ምስ ኣልዓልካ ንሱ ኸ ይጅምር። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ብእግዚኣብሔር ተሰፎ ኢልና። ብእግዚኣብሔር ተሰፎ፣ ብእግዚኣብሔር ተስፋ ግበር፣ ልብኻ ቀጥ ይበል፣ ኣጆኻ፣ ብእግዚኣብሔር በርትዕ፣ ብእግዚኣብሔር ተስፋ ግበር ይብል። ንጎይታ ክብሪ እስከ፣ ሃሌሉያ። ተስፋና ዝኾነ ጎይታ፣ ሓይልና ዝኾነ ጎይታ፣ ብርትዐና ዝኾነ ጎይታ፣ ምትንሳእና ዝኾነ ጎይታ፣ ምልዓልና ዝኾነ ጎይታ መይቱ ይተረፈን ንሱ። ስለዚ ንሕና ድማ ደኺምና ኣይንተርፍን ኢና። ደኺምካ ኣይትተርፍን ኢኻ በሎ። ክትንስእ ኢኻ። ምኽንያቱ ጎይታና ናይ ምንታይ ኣምላኽ እዩ? ዓው ኢልኩም እስኪ፣ ዓው ኢልኩም እስኪ፣ እንደገና እስኪ። ኣሜን። ንጎይታ ክብሪ እንዳሃብና ካብ ዘለና ተስኢና ከነመስግኖ ኢና። ኣምላኽና ናይ ትንሳኤ ኣምላኽ እዩ። ሃሌሉያ። ናይ ትንሳኤ ኣምላኽ እዩ። ኣብ ኣምላኽ ምሕላል ዝበሃል የለን። ኣብ ኣምላኽ ተስፋ ምቑራጽ ዝበሃል የለን። ኣብ ኣምላኽ ኣይሰርሕን እዩ። ሃሌሉያ። ኣምላኽና ናይ ትንሳኤ ኣምላኽ እዩ። ናይ ምትንሳእ ኣምላኽ እዩ። ናይ ምልዓል፣ ናይ ምብርባር ኣምላኽ እዩ። ሃሌሉያ። Thank you, Lord. ኣጉባዝ ኢሉ ይደኽሙን ይሕለሉን፣ በቃ ኣላሽ ይብሉ፣ ብጉልበተይ፣ ብሓይለይ፣ ብቕልጽመይ፣ በዝን በትን ዝብሉ ይሕለሉ፣ ይደኽሙ። ኩሉ ነገር ጠላሚ እዩ። እቶም ንእግዚኣብሔር ዝጽበዩ ግና ሓይሎም ከም ናይ ንስሪ ይሕደስ፣ ይጎዩ ኣይደኽሙን፣ ይኸዱ ኣይሕለሉን፣ ተስፋ ኣይቆርጹን። ሃሌሉያ። ኣይሕለሉን እዮም። ሃሌሉያ። የሱስ ስምካ ይባረኽ። የስ፣ ናይ እግዚኣብሔር ውሉድ ከምዚ እዮም ኣሕዋተይ። ናይ እግዚኣብሔር ሰራዊት፣ እቶም ንእግዚኣብሔር ዝጽበዩ ተስፋ ኣይቆርጹን እዮም። ምኽንያቱ እግዚኣብሔር ኣምላኽና ዝጠልም ኣምላኽ ስለ ዘይኮነ፣ ንሱ ናይ ትንሳኤ ኣምላኽ እዩ። ሃሌሉያ። ንሱ ናይ ምልዓል ኣምላኽ እዩ። ሃሌሉያ። ንሱ ናይ ምብርባር ኣምላኽ እዩ። ሃሌሉያ። የሱስ ስምካ ይባረኽ። የሱስ ስምካ ይመስገን። የሱስ ስምካ ልዕል ልዕል ይበል። ሃሌሉያ። የስ። እስኪ ንየሱስ ንመሃሮ እስኪ ሎማዓንቲ ኣሕዋተይ። በቃ ብናይ ትንሳኤ መንፈስ እስኪ ንመሃሮ እስኪ ንየሱስ ክርስቶስ። እስኪ ንመሃሮ እስኪ ንየሱስ ሎሚ። እስኪ ንውሰዶ ንየሱስ ሎሚ። ሃሌሉያ። እስኪ ንውሰዶ ንየሱስ ሎሚ። ሃሌሉያ። እስኪ መልክዕ የሱስ ክርስቶስ እስኪ ኣባና ይግጠም እስኪ። ሃሌሉያ። ይግጠም እስኪ ሎሚ። ሃሌሉያ። ኣብ ጸጽባሕ፣ ኣብ ጸጽባሕ ካብ ክብሪ ናብ ክብሪ። እስኪ ሎማዓንቲ ምስጋር ይኹነልና ናብ ሓደ ክብሪ። ሃሌሉያ። ናብ ምስሊ ኣርኣያኡ። ሃሌሉያ። ናብ ምስሊ ኣርኣያኡ። ሃሌሉያ። ንዕኡ ንምምሳል። ሃሌሉያ። ካብ ክብሪ ናብ ክብሪ ምስጋር ይኹነልና እስኪ። ምሕላፍ እስኪ ይኹነልና። ሃሌሉያ። ምጥሓስ እስኪ ይኹነልና። ሃሌሉያ። የሱስ፣ የሱስ፣ የሱስ። ሃሌሉያ። ማንደለ ቬለዲ አልባቫር ዶሎዶ ሴክሬክ ደለደያ። ማንደለ ቬለዲ አልባቫር ዶሎዶ ሴክሬክ ደለዲ አልባቫንቶር ዶሎዶስ። ማንደለ ቬለዲ አልባቫር ዳላዳሳ ክሬክ ደለደያ። ይዛንዳርዳላዳ ሳምፖ ቦርዶሎዶ ሴክረግደለደያ። ኢየሱስ፣ ኦ የሱስ እስኪ በልዎ። ሃሌሉያ። ኣብ ድኻምካ ዝኣቱ ጎይታ ኣሎ። ሃሌሉያ። ኣብ ድኻምኪ ዝኣቱ ጎይታ ኣሎ። ሃሌሉያ። ኣብ ስንፍናኻ ዝኣቱ ጎይታ ኣሎ። ኣብ ስንፍናኺ ዝኣቱ ጎይታ ኣሎ። ኣብ ነቓዕካ ዝኣቱ ጎይታ ኣሎ። ኣብ ነቓዕኪ ዝኣቱ ጎይታ ኣሎ። ብርትዐ ዝኾነካ ጎይታ ኣሎ። ብርትዐ ዝኾነኪ ጎይታ ኣሎ። ሓይሊ ዝኾነካ ጎይታ ኣሎ። ሓይሊ ዝኾነኪ ጎይታ ኣሎ። ዘጸግው ጎይታ ኣሎ። ብኣኻ ዘይሕለል ኣምላኽ ኣሎ። ብኣኺ ዘይሕለል ኣምላኽ ኣሎ። ሰባት ብኣኺ ተሓሊሎም ክኾኑ ይኽእሉ እዮም። ሰባት ብኣኻ ተሓሊሎም ክኾኑ ይኽእሉ እዮም። ወላ ንስኻ ብዛዕባ ገዛ ርእስኻ ደኺምካ ክትከውን ትኽእል ኢኻ። ወላ ንስኺ ብዛዕባ ገዛ ርእስኺ ደኺምኪ ክትኮኒ ትኽእሊ ኢኺ። ኣብ ርእሴኺ ዘይደክም ጎይታ ኣሎ። ሃሌሉያ። ኣብ ርእሴኻ ዘይደክም ጎይታ ኣሎ። ሃሌሉያ። ጎይታ ኣባኺ ብርቱዕ እዩ። ሃሌሉያ። ጎይታ ኣባኺ ብርቱዕ እዩ። ሃሌሉያ። ጎይታ ኣባኻ ብርቱዕ እዩ። ሃሌሉያ። ጎይታ ኣባኻ ብርቱዕ እዩ። ሃሌሉያ። እስኪ ብርትዐ ጎይታ እስኪ ንጸውዕ። ሃሌሉያ። የስ። ብምሕረቱ ኸታቲ ዘይሕለሎ ጎይታ ኣሎ። ብምሕረቱ ኸታቲ ዘይሕለሎ ጎይታ ኣሎ። ሃሌሉያ። ጎይታ ኣሎ። ሃሌሉያ። ጎይታ ኣሎ። ሃሌሉያ። ክምዕደና ዘይደክም ጎይታ ኣሎ። ክዛረበና ዘይደክም ጎይታ ኣሎ። ክጓስየና ዘይደክም ጎይታ ኣሎ። ሃሌሉያ። እማንዶሎ ቤለዲ ኣልባቫር ዳላዳ ሳክሬግ ዴሌዴ ኣልባቫን ቶርዶሎዶስ። ኦ የሱስ፣ የስ፣ ጎይታ ኣሎ ኣሕዋተይ፣ ጎይታ ኣሎ፣ ጎይታ ኣሎ፣ ጎይታ ኣሎ። ሃሌሉያ። ነፍሰይ ጎይታ ኣለኪ እስኪ በልዋ፣ ኣእዳውኩም ኣልዒልኩም። ነፍሰይ ጎይታ ኣለኪ እስኪ በልዋ። ሃሌሉያ። ህዱእ ዝኾነ ጎይታ፣ ብህድኣት ዝመርሕ ዝምህር፣ ትሑት ዝኾነ ጎይታ፣ ብትሕትና ዝምዕድ ዝምህር የሱስ። ኣብ ህይወተይ ኣሜን። ፈለይኻ። ጎይታ ኣሎ ኣሕዋተይ፣ ሃሌሉያ። እስከ ኣእዳውና ኣልዒልና እስኪ። ኣብ መነባብሮይ ፈለይኻ ይግባነዮ ልዕል ከብለካ ክምብርከኽ ንስምካ ክሰግድ ንኽብርኻ እግዚኣብሔር ኣብ ህይወተይ ፍሉይ ኢኻ ኣብ መነባብሮይ ፍሉይ ኢኻ ይግባነዮ ልዕል ከብለካ ክምብርከኽ ንስምካ ሰግድ ንኽብርኻ።